ሰላም ጥዕና ሃበለይ ተመልከትና። እነሆ ድማ ንሎሚ ኣብ ጎፍላ ሰንበትና ሓደ ጋሻ ሒዘልኩም ቀሪበ ኣለኹ። እዚ ጋሻ ሓውና ድማ ኣብ ስነ ልቦና ዝነጥፍ እዩ እሞ በሪሁ እዩ ዝበሃል። ሓፈሻ ግን እስቲ ዓርሱ ከላልየና እዩ። ኣብዞም ስራሕቲ ዘለዎ ፃንሒት እውን እናውጋዕና ፃንሒት ክንገብር ኢና። ምሳና ክትፀንሑ ብክብሪ እየ ለእንግደኩም። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። ፃንሒትኩም ፅቡቕ ከም ዝኾን ተስፋ ይገብር። ሰናይ ምክትታል። በሪሁ ዋይ ላብዚ ስለ ዝመጻኻ ቆጸራኻ ኣኽቢርካ፣ ፍቓደኛ እውን ኮይንካ ዕዱምና ኮይንካ ዕዱም ጋሻ ጎፍላ ሰንበትና እውን ኮይንካ ብምምጻኻ ብሽም ተመልከትና የመስግን እሞ እስቲ ዓርስኻ ኣላልየና። በሪሁ መን እዩ? የቐንየለይ። በሪሁ ገብረ መድህን ይበሃል። በዓል ሞያ ስነ ልቦና እየ። ሳይኮሎጂስት፣ ያው ሳይኮሎጂስት እየ ወይ ከዓ በዓል ሞያ ስነ ልቦና፣ ናይ ስነ ኣእምሮ በዓል ሞያ፣ ሞር ስነ ልቦና ንዝብል ንኺዶ። ስለ ዝዓደምኩኒ ከዓ የቐንየለይ። ስነ ልቦና ናይ መጀመርያ ዲግሪኻ ድዩ? መጀመርያ ካልኣይ እና፣ ቀዳማይ ካልኣይ ስነ ልቦና እዩ ዲግረይ። ካብኡ ከዓ ናብ ቢዝነስ ኣድሚኒስትሬሽን እውን ሰተት ኢለ። ምስ እግዚኣብሔር ፍቓድ ቀረባ ግዜ ከዓ PhD ክሰርሕ እየ። ብስነ ልቦና? ብክልቲኡ ብለንድድ ገይረ ማለት እዩ። ከመይ ነይሩ ናብ ዩኒቨርሲቲ ጆይን ዝገበርካሉ ወይ ድማ ዝኣተኻሉ መገዲ፣ ብምርጫኻ ብንባዕልኻ ዶ ነይሩ ወይስ፣ ሓደ ሓደ ሻዕ መቸም ኣጋጣሚ እውን ህይወት ብዝሃበትካ መገዲ ቀዲድካ ምኻድ እውን ኣሎ እዩ እሞ እንታይ ይመስል ነይሩ? ስነ ልቦና ደጋጊምካ ተምሂርካዮ ኢለ እየ። እወ፣ ዝገርመኪ መቐለ ዩኒቨርሲቲ የመጀመርያ ዲግሪ ሒዘ፣ ሳይኮሎጂ ክመርጾ ከለኹ ካልኣይ ባችና ይመስለኒ፣ I think ተጋጊ ካልኣይ ባችና ነርና። ናይ 2002 2001 ባችና ነርና እና እቲ ኮርስ ሓድሽ ስለ ዝነበረ እዩ እምበር ምርጫይ እንትን እዩ ነይሩ፣ ላው ሕጊ እዩ ነይሩ። ሕጊ እዩ ነይሩ መረጻይ። ግን ኣጋጣሚ ኮይኑ 7 ዓመት ገለ ክበሃል ከሎ ምስቲ ሳይኮሎጂ ከዓ ፍልይ ንበል፣ ያው ፍሪክ ትምህርቲ እዩ ኢልና ኢና ኣቲናዮ። ድሓር ግን እንዳመቀረኒ ከይዱ። እቲ ሳይነስ እውን ሓቂ ንምዝራብ ሳይነሱ ጥዑም ዶ ኾነ ንክትመሃሮ ደስ እዩ ዝብለካ። ናይ ሰብ ኣእምሮ እንዳጽናሕ ኣብ ዝኸድካ ቁጽሪ ውሽጥኻ ሪሄርስ እንዳገበረ ስለ ዝኸይድ ጥዑም እዩ እና ሰብ ምሕጋዝ ምድላዩ። እወ፣ ምስ ኣተኹ እየ ፈትየዮ። ምስ ኣተኹ እየ ፈትየዮ እምበር ኣብ መጀመሪኡ ቀዳማይ ሕርያይ፣ ሕጊ እዩ ነይሩ። ግን 3 ዓመት እየ፣ I think ሕዚ 4 ዓመት እዩ ኮይኑ ይመስለኒ። ሎም 3 ዓመት ኢና ወዲእና። ምስ ኣተኽዎ እየ ፈትየዮ። ናብቲ ኣፕላይድ ሳይኮሎጂ ምስ ኣተኹ እየ ፈትየዮ እምበር መጀመርያ እኳ ሕጊ እያ ነይራ። ሰብ ናይ ምሕጋዝ ምናልባት ኣብ ንእስነት ግዜኻ፣ ቁልዕነትካ እውን እኮ ሓደ ሓደ ግዜ ሒዝናዮም ንለዓላት ስምዒታት እኒአው፣ ሓቀይ? ቲያትር ልፈቱ ሰብ እኒኦ፣ ሙዚቃ ላደረፈ ልዓቢ እኒኦ። ምናልባሽ ንስኻ ብባህሪኻ ሰብ ናይ ምሕጋዝ፣ ስነ ልቦና ምስ ናይ ሰብ ምሕጋዝ፣ ሰብ ናይ ምድሓን ኣብ ጎኑ ጠጠው ምባል እዩ እሞ፣ ዋላ በጋጣሚ ተኣተኻዮስ ዝኾነ ግን ነይሩ ዶ ኣብ ውሽጢ ዝተዓቆረ ሰብ ምሕጋዝ፣ ኣብ ጎኒ ሰብ ዝተሸገረ፣ ዝተጸገመ፣ ልበኪ ኣብ ጎኑ ደው ምባል ምድላይ? እወ፣ እገርመኪ ኦልሞስት ኣደይ፣ ናይ ኣደይ ፍቕሪ ኣደ እዩ ዘለኒ፣ ዳርጋ ኣደ እያ ዓብያትኒ ክብል እኽእል። ኣደ ዘዕበየቶ ውሉድ ከዓ ከመይ ጠንካራ ከም ዝኸውን ፍሉጥ እዩ እዚ። እንዲያም ሓደ ሓደ ግዜ ወዲ ሰበይቲ ዝበሃል፣ ወዲ ሰበይቲ ጠንካራ እዩ ንኣይ። ወዲ ሰበይቲ ጸርፊ ኣይኮነን። ምናልባት እቲ ዘተረጓጉሞ፣ እቲ ዓብያ፣ እቲ ማሕበረሰብና ዝበና ፐርስፔክቲቭ ተዘይኮይኑ፣ እና እቲ ሓልዮታ፣ ናታ ሓልዮታ፣ እቲ ናታ ጽቡቕነት፣ እታ ኣደ፣ እታ ትግራወይቲ ኣደ፣ እታ ኢትዮጵያዊት ኣደ ትቦ ፍቕሪ ንሱ ይመስለኒ ናብቲ ፕሮፌሽን ከዘምል ገይርኒ። እንዲያው እግዚኣብሔር ተይሎስ ጋብ ቀጻሊ፣ እቲ ትምህርቲ ኣይውዳእ እምበር ቀጻሊ ብስነ ልቦና ክኸድ እየ ዝደሊ፣ ሳይካትሪስት ክኾን እደሊ። እዚ ኣብ ሳይኮሎጂ እየ ኣቋሪጸ ዘለኹ፣ ሳይኮሎጂስት እየ ዘለኹ። እወ። ምናልባሽ ምስ ስነ ልቦና ክነልዕል ተለና ተመልከትና፣ ስነ ልቦና ምስ ደቂ ሰባት ብቐጥታ ዝተሓሓዝ እዩ። ሰባት ከይጉድኡ ቀዲሞም እንታይ ክገብሩ ይግብኦም ዝብል እውን ኣሎ። ድሓር ተተጎዲኦም ኸ እቲ ከም ንበሪሁ ዓይነት፣ በቲ ትምህርቲ ዝሓለፉ፣ ብልምዲ ዝሓለፉ ሰባት እውን ኣብ ምሕጋዝ እውን ጠጠው ክብሉ ዝገብር እዩ። ባዕሉ እቲ ትምህርቲ፣ ከመይ ረኺብካዮ? ማለት ተሚርካ ወፂእካ ለለ ኣብ ተግባር ትኣቲ ተለኻ፣ እቶም ብዙሓት ትምህርቲ ከምኡ እዮም። ትመሃሮም ተለኻ ከፍ ኢልካ ኣብ ክላስ ወይ ክተጽንዕ ወይ ላፕቶፕ ሒዝካ ክተጽንዕ ተለኻ፣ ድሓር፣ እወ፣ ድሓር ለለ ኣብቲ ማሕበረሰብ ኣቲኻ ለለ ክትሕግዝ ተለኻ ወይ ድማ ክትሰርሕ ተለኻ፣ ኣፈላላይ እንታይ እዩ ዝመስል? ካሪክለምና እውን ዌስተርን ቲዮሪ ቤዝድ እንድዩ። እቲ ናይ ምዕራባውያን ቲዮሪ ናብ ኢትዮጵያ ንክተምጽኦ ኣብ መጀመርያ በተለይ ኣብቲ ፍሬሽማን ኮይንና ቀዳማይ ዓመት፣ ቀዳማይ ሴሚስተር፣ ካልኣይ ዓመት፣ ካልኣይ ሴሚስተር ብዘሎ ንእሽተይ ይኸብድ ነይሩ። ድሓር ግን ኢንተርናይዝ እናገበርካዮ ብዝኸድካ ቁጽሪ፣ ሳይኮሎጂ ማለት ወይን ጠጅ እዩ። ወይን ጠጅ ጥዑም ክሰትዮ ጥዑም እሞ እንዳመቀረካ እንዳመቀርካ ይኸድ፣ ድሓር ግን ይስክረካ። ክበዝሕ ለየብሉይን ማለት እዩ። እና ብሳይኮሎጂ ሰኺረ እየ ኣይብልን፣ ምክንያቱ ናይ ዓቕሚ ምስካር ኣይበፃሕኹን። ግን እንዳመቀረኒ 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 ይኸይድ። መጀመርያ ክትጥዕማ ከለኻ ድሓን ትመስለካ እሞ እንዳተኸይኽተር ከለኻ ከዓ እንዳመቀረ እዩ ዝኸይድ። ስለዚ ካብቲ ብቲኦሪ ኣብቲ ዩኒቨርሲቲ ዝፀናሕክዎ፣ ሓደ ዩኒቨርሲቲ ማለት ፍነተ ህይወት እዩ ዘርእየካ፣ መንገዲ እዩ ዝመርሐካ እምበር ኩሉ ይበካን። ሓደ ሌክቸረር፣ ሓደ ኢንስትራክተር ኢንስትራክት እዩ ዝገብረካ፣ ከም ሽሙ ኢንስትራክት እዩ ዝገብር እምበር ሙሉእ ንሙሉእ ኣይበካን እዩ። ሞር ተምሃርክዎ ድሕሪ 2004 እዩ ሳይኮሎጂ። ምክንያቱ ኮሌጃት እውን የምህር ነይረ። እቲ ተምሃሮ ከምህር ከለኹ ህይወት ባዕላ ትበካ ለሰን ኣሎ። እታ ህይወት ትበካ፣ ህይወት ትፍትነካ ከላ ብኸመይ ኮፕ ኣፕ ከም ትገብር፣ ህይወት ትፍትነካ ከላ ወዲእካ ከመይ ከም ትለዓል፣ እንታይ እዩ መፍትሒኡ? ተዛማዲ ፊሎሶፊ፣ ሳይኮሎጂ፣ ሪሊጅን። እዚ ስነ ልቦና ማለት ፍልስፍና እውን እዩ። ሃይማኖት ለተንብብ ተኮይንካ ምስ ሃይማኖት ለይጋነ እዩ። ካብኡ ከዓ ፒውር ሳይንስ ለ እዩ። እና ሓደ ስነ ልቦና ምሁር፣ ምሁር እየ ክብል ተኮይኑ ሰለስቲኦም ከብል ኣለዎ። ብሳይኮሎጂካል ዶሜኑ፣ ሪሊጅስ ዶሜኑ፣ ኣስ ዌል ኣስ ብባዮሎጂካል ዶሜኑ ክፈልጦ እኒአዎ። እና ስነ ልቦና ንሕና ወይ ሳይንስ ስለ ለንበብና እዩ፣ ስለ ተምሃርና ወይ ድማ ምሩቕ ስለ ተባሃለ እምበር ኩሉ ሰብ ንስነ ልቦና ብሱል እዩ። ሓንቲ ኣደ ትበካ ትምህርቲ ወይ ድማ ሓንቲ ኣደ ትበካ ተመክሮን እቲ 3 4 ዓመት ተማሂሩ ዘውፅኦ እዚ ዝቐልጾ ኣገላልፃን መልክዑ ስለ ዝፈላለ እዩ እምበር ኩሉ ስነ ልቦና እዩ ዝበሃል። እና ካብቲ ዩኒቨርሲቲ ዘምሃረኒ ህይወት ዝመሃረትኒ ዝበዝሕ እየ ክብለኪ ዝኽእል። ስነ ልቦና ደቂ ሰባት ህኑፅ እዩ፣ ጠንካራ እዩ፣ ፈተኸ ይብል ብተፈጥሮኡ ይብለና ኣሎ። ግን ድማ ሓደ ሓደ ሻዕ ድማ ልጎቱ ነገራት እውን ከጋጥም ተሎ ልዙ እዩ ሰብ ሞያ ለድልዩና እሞ ሰብ ሞያ ስለ ለድለዩና እዩ ምዕሩይ ስነ ልቦና ክህልዎ ማሕበረሰብና፣ ብፍላይ ድማ ንኡሳት መናእሰይ ፅባሕ ናይ ተረከብቲ ሃገር ንብሎም፣ ተረከብቲ ዓለም እውን እያ ዓለም መናእሰይ እያ ትጠልብ እሞ እቶም መናእሰይ ምዕሩያት ኮይኖምስ ነገ ልሐሸ ዓለም ክትህልወና ምእንታ እንታይ ይገበር ልብል ነገር ኢና ወግዒ ክነካይድ። እስቲ እዚ ካብ በልና ብዛዕባ ናይ ባዕሉ ኣመፃፅኣ በሪሁ ባዕሉ ገሊፅልና ኣሎ። ምዕሩይ ስነ ልቦና ማለት እንታይ ማለት እዩ እስቲ ብንብል ክንጅምር። ናብቲ ቀንዲ ወግዕና ጀሚርና ኣለና ተመልከትና፣ ፃንሒትኩም ፅቡቕ ይኹን። እወ፣ ምዕሩይ ስነ ልቦና ወይ ድማ ሓደ ሰብ ምዕሩይ ስነ ልቦና ኣለዎ ክንብል ንኽእል ናይ ባዕሉ ቤንችማርክ ኣለዎ እዩ። እዚ ቦርደር ላይን ንብሎም ኣለና። ሓደ ሰብ ዲቪያንት ወይ ድማ ናይ ኣእምሮ ፀገም ኣለዎ ወይ ድማ ጥዑይ ዝበሃል ልክዕ ሕጊ ኣሎ፣ እሴት ኣሎ እቲ ማሕበረሰብ ዝሃበና። እዚ ናብቲ ቲዮሪ ዘይኮንና ክንከድ፣ ሓደ ማሕበረሰብ ንሓደ ትግራዋይ ትግራዋይ ክመስል ዝኽእል፣ ሓደ ኢትዮጵያዊ ኢትዮጵያዊ ክመስል ዝኽእል፣ ሓደ ኣፍሪካዊ ኣፍሪካዊ ክመስል፣ ሓደ ዓለም ለኻዊ ዜግነት ዘሎ ዓለም ለኻዊ ዜጋ ክመስል ዝኽእል፣ እቲ ትግራዋይ እንዳወረድና ተኸይድና እቲ ትግራዋይ ትግራዋይ ዘምስል ባህሪ ክህልዎ ከሎ እዩ። እዚ ሶሻል ታቡ ንብሎም ኣሎ፣ ማሕበረሰባዊ ነውርነት ንብሎም። ሓደ ማሕበረሰብና ገደብ ዘቀምጠና ኣሎ፣ ሓደ ቦርደር ላይን ዘለዎ እንትል ናብዚ ተሓሊፍካ ጌጋ እዩ፣ ናብዚ ተሓሊፍካ ጌጋ እዩ። እቶም ጎዳእቲ ባህልታት ይኮና፣ እቶም ጥቕሚ ንብሎም ኢና ንኽእልና። መዓልታዊ ንጥፈታቱ ክውስን ከሎ ኣብ ውስን እዩ። ሕዚ ዲሲሽን ክውስን ከሎ እንድሕር ኣኩሬት ንባዕሉ ዝጠቅም፣ ንህዝቡ ዝጠቅም፣ ንከባቢኡ ዝጠቅም፣ ንሃገሩ ዝጠቅም፣ ዓለም ዝጠቅም ድሕር ውስን ኮይኑ እዚ ምዕሩይ ስነ ልቦና ኣለዎ ንብል ንኽእል ኢና። ዕለታዊ ህይወቱ ናብርኡ ብኣግባቡ ዝመርሕ ተኮይኑ፣ ስድርኡ ብኣግባቡ ዝኣሊ ተኮይኑ፣ ስለ ሃገሩ ዝቁርቆር ተኮይኑ፣ ምክንያቱ ዜርካ ዜርካ ዓድኻ እዩ። ዓድና ስለ ዘለና ኢና እኮ ኣብዚ ፓርክ ተገይና ዘለና እና ከምዚ ዓይነት ምዕሩይ ልቦና ኣለዎ ንብል ንኽእል፣ ምዕሩይ ኣተሓሳስባ እንድሕር ሃልይዎ ኮይኑ እያ ምዕሩይ ስነ ልቦና ኣለዎ ንብል ንኽእል። እቶም ማሕበረሰብና ዘውፅኦም ገደባት፣ እቶም ሊሚታት እንድሕር ዘይሓሊፉ ኮይኑ እና ንሱታት ተደማሚሩ እዩ ሓደ ማሕበረሰብ፣ ሓደ ውልቀ ሰብ ምዕሩይ ስነ ልቦና ኣለዎ፣ ምዕሩይ ኣተሓሳስባ ኣለዎ ክበሃል ዝኽእል። ሕዚ ምዕሩይ ሳይኮሎጂካል ሬዚሊያንስ ወይ ድማ ሬዚሊያንት ቢሄቪየር ኣለዎ ወይ ከዓ ናይ ሳይኮሎጂካል ዌልቢንግ ንብሎ ማለት እዩ። ምክንያቱ ንጡፍ ክኾን እዩ፣ ሓደ ኣክቲቭ ይኸውን። እዞም ሃይፐር ኣክቲቭ ዝኾን ዘይኮነስ ኣክቲቭ ክኾን ኣለዎ። ከም ዝበልና ኣብቲ ዕለታዊ ናብርኡ፣ ኣብ ዕለታዊ ምሕደርኡ፣ ስድርኡ ብኣግባቡ ዝመርሕ ተኮይኑ እታ ስድራ እያ ናብ ዓዲ ትኸድ። ካብ ገዛኻ ጀሚርካ እንዳበለት እንዳበለት ከባቢኻ ኢላ እዩ ሃገር ዓለም ትኸድ፣ ሕብረተሰብ ማሕበረሰብ እንዳበለ ዝቕፅልና ምዕሩይ ስነ ልቦና ኣለዎ ወይ ድማ ምዕሩይ ናይ ኣእምሮ፣ ኣእምሮኡ ምዕሩይ እዩ ወይ ድማ ሬዚሊያንት እዩ ክንብሎ ንኽእል። እዘን ነገራት እዚአን እንተዘይገ ወይ ድማ ዲቪያንት እንተዘይኮይኑ እቲ ማሕበረሰባዊ ነውርነት እንድሕር ዘይነክእ ኮይኑ ምዕሩይ ስነ ልቦና ኣለዎ ንብሎ። ፅቡቕ። እስቲ ናይ ሓደ ሰብ ስነ ልቦንኡ ኣብ ምንታይ ኢና ክንረኽቦ ንኽእል? እቲ ስነ ልቦናኡ ከመይ ጌርና ኢና ክንፈልጦ ንኽእል? እወ፣ ሕዚ ስፐሲፊካሊ ኣብዚ እዩ፣ ኣብዚ እዩ ንብሎ። ምክንያቱ እቲ ዋና መካየዲ ስራሕ ኣእምሮና እንድዩ፣ እዚ ብሬንና እንድዩ። ሕዚ ብሬንና እቲ ስክል ባዕሉ እቲ ሓንጎልና ኣእምሮ ስለ ዝፈላለ እዩ። ሓንጎል ተይልና ጻዕዳ ከለር ዘለዎ ገለ መለ ክብለኒ ይኽእል። ናዚ ምስ ቀልዕ ናይቲ ሓምሓም ርእስና ምስ ተበለ ዝኽፈት እዩ። ግን ረቂቕ እዩ፣ ሴንሲቲቭ እዩ። ልክዕ ስፕሪት ዓይነት መንፈሳዊ እዩ እቲ ኣእምሮ ንብሎ። እና ኣእምሮ ኣበይ ንረኽቦ ኢልና ስፐሲፊካሊ በትኡ ኣብ ሓንጎልና ኢለ ኣይግድቦን። ብተግባር ኢና፣ ሪፍሌክሽን እዩ። ኣነ በሪሁ ትኽክለኛ ኣእምሮ ኣለዎ፣ ኣእምሮኡ እዚ ዝብል ተኾይኑ፣ ከምቲ ቅድም ዝበልናዮ ምዕሩይ ኣተሓሳስባ እንድሕር ሃልዩ ኮይኑ፣ ብጸባዩ፣ ስነ ምግባሩ፣ ወይራስ ኣተሓሳስቡ እንድሕር ምዕሩይ ኮይኑ፣ ብኡ ኢና ብሪፍሌክሽን ብዝገብሮም ስራሕቲ ኢና ክንገልጾ ክንፈልጦ ንኽእል እምበር፣ ኣብዚ ወይ ኣብ ልቢ ወይ ኣብ ሓንጎል ይኹን ኣይንኽእልን። ሎኬሽኑ ኣይኮና ንብል ዘለና ሕዚ። ስለ ሎኬሽን ናይቲ ኣእምሮ በይ ይርከብ ኢልና ሎኬሽን ኣይኮና፣ ስነ ልቦና በይ ይርከብ ኢልና ኣይኮና፣ ስለ ሎኬሽን ዘይኮና ነውግዕ ኣለና። ስለ እቲ ወዲ ሰብ ብዝገብሮም ንጥፈታት፣ ብዝገብሮም ክያዶታት፣ ብዝሰርሖም ስራሕቲ እንድሕር ኔጌቲቭ ኮይኖም ናይ ኣእምሮ ጸገም ኣለዎ፣ ፖዚቲቭ ኮይኖም ከኣ ምዕሩይ ስነ ኣእምሮ ኣለዎ ንብልና። ብዘርእዮም ነጸብራቕ ኢና፣ ብዝሰርሖም ስራሕቲ ንጥፈታት ኢና በትኡ ክንፈልጦ ንኽእል፣ ሎኬት ክንገብሮ ንኽእል እዩ ዝብል። ስነ ልቦና ደቂ ሰባት ካብ ምንታይ እዩ ክህነጽ ዝኽእል? እቲ ዋና መሰረታዊ ነገር ንብሎ ብሰለስተ ንኸዶም ደሓን፣ ሰለስተ ዓይነት ፋክተር እዮም ዘለዉ ሓደ ወዲ ሰብ ክሃንጽዎ ዝኽእሉ። እወ። ባዮሎጂካል ፋክተር፣ ባዮሎጂና ጂን ንበሎ እኹልና፣ ጀኔቲክ ፋክተር ንብሎ፣ ወይ ድማ ዘረመል ዲና ክንብሎ ብኣምሓርኛ፣ ብትግርኛ ከም ዘርኢ ወይ ከዓ ጂን ንብሎ። ካብኡ ኢንቫይሮንመንታል ፋክተር፣ ማሕበረሰብ ዝበካ፣ ካብኡ ሓሊፉ ከዓ ናይ እቶም ሶሳይታል ፋክተር። እዚ ምኽንያቱ ሶሳይቲን ማሕበረሰብና ኢንቫይሮንመንት ስለ ዝፈላለዩ እዮም። መጀመርያ እቲ ካብ ኣቦ ካብ እኖ ዝወርሶ ኣለዎ። ካብታ ናይ ኣደ ሆርሞን ናይ ኣቦ ሆርሞን ዝወርሶ ጾታ ጥራሕ ኣይኮነን። ወዲ ስለ ዝወለድኩ ብስነ ልቦንኡ ከም በሪሁ ማለት ኣይኮነን። ኣግሬሲቭ ኣቦ ተኾይኑ ኣግሬሲቭ ትውልዲ ክፈጥር ዝኽእል። እታ ኣደ ኣብ ኣጋ ጥንሳ፣ ስፔሻሊ ኣብቲ ኤርሊ ፕሬግናንሲ ታይማ እንድሕር ትጭነቕ ኮይና ናይ ምጭናቕ ባህሪ ኣለዎ። ምኽንያቱ ህፃን ስለ ዘንብብ እዩ። እና ባዮሎጂካል ኣሎ፣ ካብ ባዮሎጂ ንወስዶ፣ ካብ ስነ ህይወታዊ ንወስዶ ንዋረሶ ኣሎ። ካልኣይ ሕብረተሰብ ዝበና ኣሎ። ሕብረተሰብ እኮ ሓደ ሓደ ግዜ ይቁርነካ እዩ። እንድሕር ጨቋን ማሕበረሰብ ተሃልዩ ኮይኑ ጨቋን ይገብረካ እዩ። እዚ ካብቲ ገዛ ካብ ስድራ ወፂኣ ናብ ማሕበረሰብ ስለ ዝኸድና እዩ። ሕብረተሰብና ማሕበረሰብ ብሮስ ሕብረተሰብ ተይልና ውሱን እዩ። ማሕበረሰብ እንዳሰፍሐ ስለ ዝኸይድ። ካብኡ ከዓ ከባቢ። ከባቢ ክንብል ተኾይንና ሕዚ ሓደ ዓይነት ማናቱ ኣይደንቲካል ትዊን ንብሎም ወይ ድማ እቶም ሓደ ዓይነት ፍልልይ ዘይብሎም ማናቱ ኣብ ኢትዮጵያና ኣብ ኣሜሪካ ተዓብዮም ይፈላለዩ እዮም ለ ማዕረ ለ እዮም ለ ልፈላለዩ ሚንስ እቲ ከባቢ ጽልዋ ስለ ዘለዎ እዩ። ደሰይ ዋላ ኣብ ቆላ ዝነብርና ኣብ ደጓዕ ዝነብር ሰብ ሓደ እቲ መረብ ቆላ ዘሎ ኣግሬሲቭ ሙቐት ክኾን ከሎ ኣእምሮና ብጣዕሚ ይጨናነቕ። ነርቭና ይወጣጠሩ እዮም። እንዳው ልቢ ኢልኪ ተኾይንኪ ኣብ ጉንበተ ሰነ ሙቐት ክበዝሕ ከሎ ናይ ኣእምሮ ጸገም ዘለዎ ወይ ድማ ብተለምዶ ዕቡድ ንብሎም ብዙሕ ሰብ ክንቀሳቐስ ንርኢ ኢና ኣብ ጽርግያታት። እዚ እንታይ እዩ? ስለ ዝጨንቆም፣ ፀሓይ ብዝኾነ ቁፅሪ እቲ ቦታ፣ እቲ ኢንቫይሮንመንት፣ እቲ ዌዘር፣ እቲ ክሌማ ስለ ዝጎድኦም ብኡ ልክዕ እዮም እንዳውፅኡ ዝኾንና። ንሱ ሓደ ፋክተር እዩ። ኣብ ደጉዓ ተኾይኑ ሰብ፣ ደጉዓ ዝነብር ሰብ ከዓኒ ዝሕል ርግዕ ዝበለ እዩ መብዛሕትኡ። ርግዕ ዝበለ እዩ። ምኽንያቱ እቲ ከባቢ ለስ ናይ ባዕሉ ፋክተር እኒአዎ ንምባል እና ኣይ ቲንክ ሰለስተ ፋክተር እና ኣርባዕተ ፋክተር በፂሕና ኣለና። ባዮሎጂካል ፋክተር፣ ኢንቫይሮንመንታል ፋክተር እና ሶሳይታል ፋክተር። ካብኡ ከዓ ፒር እንብሎ እውን ኣሎ። እዚ ኣብ ሶሳይቲ ኢልና ስለ ዝበልናዮ፣ ስነ ልቦና ክህነፅ ዝኽእል ከዓ ኣብሩ ካብ መሓዛኻ፣ ካብ ትምህርቲ፣ ምክንያቱ ትምህርቲ ኢልና ያው ከም ሶሻል ፋክተር ስለ ዝሓዝና እዩ። እወ፣ እወ። ምስ ማሕበረሰብ ዝተተሓሓዘ ስነ ልቦና ካብ ኣልዕልና፣ ብተለምዶ እውን ሓደ ሰብ ስነ ልቦንኡ ጥንኩር እዩ ይበሃል፣ ወይ ድማ ስነ ልቦንኡ እተጎድአ እዩ ይበሃል። እንታይ ንምባል ተደልዩ እዩ? እስቲ ምናልባሽ ኣብዚ ዝርዝር ዝበለ ሓሳብ ተትበና። ጠንካራ ስነ ልቦና ክህነፅ ዝኽእል ሓደ ልምዲ ኣሎ። ላይፍ ኤክስፒሪየንስ ትበካ፣ ህይወት ትምህረካ እያ። ከምቲ ቅድም ዝበልና ህይወት ትምህርቲ ትደኹም፣ ዓርሳ ልኻል ለሰን ድያ። ንፀገማት ከመይ ገይሩ ክጋፈጥ ዝኽእል ተኾይኑ፣ ሕዚ ብዛዕባ ክልተ እኒአተን ሕቶ፣ እቲ ጥንኩርና ድኹም ስነ ልቦና ኣለዎ። ሕዚ እቲ ጥንኩር ስነ ልቦና ዘለዎ ንፀገማት ዝህቦ ግብረ መልሲ እዩ። ሽግር ብዘጋጠመካ ቁፅሪ የየ ኣይኮነን። ሽግር እንድሕር ኣጋጢምዎ፣ ነቲ ሽግር ዘጋጠመሉ ልክዕ እንድሕር ተጋፊጡ ወይ ድማ እንድሕር ግብረ መልሲ ሂቡ እንድሕር ዝዕወት ኮይኑ፣ እዚ ጠንካራ ስነ ልቦና ኣለዎ ንብሎ ንኽእል። ትራውማ ዘለዎ፣ ትራውማ ማለት ናይ ኣእምሮ ቁስለት ዶ ክንብሎ፣ ናይ ህሊና መቁሰልቲ ዘጋጠሞ እንድሕር እቲ ፀገሙ ፈቲሑ መዓልታዊ ህይወቱ ዘከናውን ተኾይኑ፣ መዓልታዊ ናብርኡ ዝመርሕ ተኾይኑ፣ እዚ ጠንካራ ሰብ ይበሃል። እዚ ከዓ ብምንታይ ክግነ ይኽእል እዩ? ህይወት ትምህረካ እያ። ብትምህርቲ ትመሃሮ ኢኻ። ካብኡ ከባቢ ካልእ ይምህረካ እዩ። እቲ ናይ ኣንጻር ናይ ኦፖዚት ከዓ ናይ ብቐሊሉ ዝሽብረኽ ተኮይኑ፣ ብቐሊሉ ዝምብርከኽ ተኮይኑ፣ ብቐሊሉ እንድሕር ዝቑዝም ኮይኑ ከዓ እዚ ድካማ ስነ ልቦና ኣለዎ ንብል፣ ወይ ከዓ እቲ ኢንጁርድ እዩ ንብሎ፣ ሄድ ኢንጁርድ። ሄድ ኢንጁርድ እዩ ዝበሃል ብተለምዶ፣ ግን ሄድ ኢንጁርድ እዩ፣ ወጃዕ ኢልዎ፣ ወጃዕ ኢልዎ ወይ ድማ ኸይዳቶም ሊጣቶ እውን ንብልና። ከምኡ እንተኮይኑ ከዓ እቶም ካብ ሓደ ኣቦ ካብ ኣቦነቱ ዝፅበዩ፣ ደቁ ዝፅበዩ፣ ኣሚኑ ዝፅበዮ ዘይገብር ተኮይኑ እዚ ናይ ስነ ልቦና ጉድለት ኣለዎ ይበሃል። ይሰቲ፣ ይሰክር፣ ይበኣስ፣ ላይፍ ፐርፐዝ፣ ላይፍ ፐርስፔክቲቭ ለይምፍላጥ፣ ላይፍ ማለት ህይወት ዝሃበትካ ጎልካ ለይምቕማጥ ተኮይኑ እዚ ናይ ኣእምሮ ተስፋ ቆራጭ ይኸውን። ብቐሊሉ ተስፋ ይቆርፅ፣ ብቐሊሉ ነጭ ነጭ ይብል። እዚ ዓበይቲ ኮይኑ ብዓበይቲ፣ ብህፃናት ከዓኒ ዲቪያንት ይኾኑ። እዚ ህፃናት እንታይ ይኾን መስለኪ፣ ክጫወቱ ከለዉ ኣይጫወቱን። ርኢኽዮም እንተኮይንኪ፣ ስለዞም ናይ ኣእምሮ ዝግመት ምዝሕታል ኣእምሮ ኣለዎም ንብሎም፣ ናይ ኣእምሮ ምዝሕታል ኣለዎም ንብሎም። ኣብ ትምህርቲ ቤት ከይድካዮም፣ ኣብ ትምህርቲ ቤት ኣይነጥፉን፣ ንጡፋት ኣይኮኑን። ይዝሕሉ፣ ይሓስቡ፣ ይትክዙ፣ ብህፃናት ደረጃ እንድሕር መፂኻ። ብዓበይቲ ከዓ ናበይ ይበሉ? ናብታ መሕብኢት ኣልኮል እያ፣ ኣልኮል ክድበቑ ይኽእሉ። ምስ መሓዝቶም ኣይኾኑን። ምክንያቱ ኮንፊደንስ ይስእኑ እዮም። ኢንፌሪዮሪቲ ኮምፕሌክስ ይስምዖም ወይ ድማ ዓርሰ ምትሓት የጋጥሞም። እና እዚኦም እዮም እቶም ሓደ ወዲ ሰብ ጥንኩርና ድኹም ስነ ልቦና ኣለዎም ንብል። ብሪፍሊ እዚኦም ይመስሉ። ህይወት ሰባት ዝተፈላለየ ናይ ህይወት ኣጋጣሚታት ከጋጥመካ ይኽእል እዩ እሞ፣ እዚኦም ተፃዊርካ ንምሕላፍ ከ እንታይ እዩ ክግበር ዝግብኦ? ሕዚ ብባዕሉ ዝኸዶ ብቤተሰብ እውን ንጉብዘሉ መንገዲ ክህሉ እዩ። ብስነ ልቦና ዓይኒ ክንሪኦ ተለና ግን ከምዚኦም ዓይነት ከጋጥሙ ተለዉ እንታይ እዩ ክግበር ኣለዎ ትብል? እዎ፣ እቶም ዝበልናዮም ቅድም ኢልና ዝገለፅናዮም ናይ ስነ ልቦና ድኽመት ኣለዎ ንብሎ ሓደ ሰብ። እዚ ምክንያቱ ጠንካራ እቲ ፖዚቲቭ ሳይኮሎጂ ተኮይና ንሱ ንሕለፎ። ምክንያቱ ጠንካራ ተኮይኑ ጠንካራ እዩ፣ ያው ጎብዝ ኢና፣ ሪዋርድ እዩ ዘድልዮ። እቲ ናይ ኣእምሮ ድኽመት ኣለዎ ወይ ድማ ናይ ኣእምሮ ምዝሕታል ኣለዎ ንብሎ ንኽእል። ከም በብለቨሉ እዩ። እዚ ኣንዛይቲ፣ ዲፕሬሽን እንዳበለ እዩ ዝኸይድ፣ እንዳኸበደ እንዳኸበደ ዝኸይድ። ኣብቲ ስትረስ፣ ዲፕሬሽን እና ኣንዛይቲ እዮም እቶም ሰለስተ ለቨል። ሕዚ ኣብ ስትረስ ተኮይኑ ኖርማል ስትረስ፣ እሰይ ናባኺ ንክመፅእ ስትረስ ገይረ ነይሩ። ምክንያቱ ብግዜ ክግነለን ብሰዓት ክግነለን፣ ስለዚ እዚ ግዜያዊ ስትረስ እዩ። ምስ ተጋነና ከምዚ ምስ ተባሃልና ደንጉየ ዘደንጎኽሉ ምክንያት ወይ ድማ ዘርፈርኩሉ ምክንያት ምስ ተነገርኩ ኦልሬዲ እዚ ቴምፖራሪ ሪሊፍ እዩ፣ እዚ ግዜያዊ ጭንቂ ንብሎ፣ ስትረስ ንብሎ። እቲ ስትረስ እንዳተደጋገመ ብዝኸደ ቁፅሪ እንዳበለ ናብ ዲፕሬሽን ወይ ድማ ድብርቲ፣ ፀቕጢ ዲና ናይ ኣእምሮ ፀቕጢ እንዳፈጠረ ክኸድ ከሎ፣ ካብ ስትረስ ካብ ዲፕሬሽን ዘሎ ብሳይኮቴራፒ ኢና ንብሎ ወይ ድማ ቶክ ሜዲሲን ንብሎ ኣለና፣ ብምውጋዕ ብምንግጋር። እዚ በዓል ሞያ ከድልዮ እዩ፣ ናይ ስነ ልቦና በዓል ሞያ ከድልዮ እዩ። ካውንስሊንግ ቴራፒ ይበሃቦ፣ ካውንስለር ወይ ድማ ሳይኮሎጂስት ይወሃቦ። እቲ ካውንስለር ወይ ሳይኮሎጂስት ወይ ድማ እቲ ኣማኻሪ ንኸውፅኦ ይገብሮ፣ ውሽጥኻ ዘሎ ጭንቀት ንክተውፅኦ ኤክስፕረስ ትገብሮ፣ ኢሞሽናልካ ትገልፆ። እዚ ውሽጥኻ ዘሎ ነገር ክትገልፆ ብዘውጋዕኻ ቁፅሪ ሪሊፍ ተግኒ ኢኻ ወይ ድማ ይነፍሰልካ ዓይነት እዋንትን። እዚ ንባዕሉ ሓደ ብሞያተኛ እዩ። ካልኣይ ከዓ ምስ ናተይ ትብሎ ሰብ፣ ምስ መቕርብካ እንድሕር ተወግዕ ኮይንካ፣ እንድሕር ትነጋገር ኮይንካ ይነፍሰልካ እዩ። መብዛሕትኡ ግዜ ጭንቂ ዘለዎ ሰብ ያው ገለልተኛ ይግለል እዩ ወይ ድማ ዓርሱ የትሕት እዩ፣ ዓርሱ የርሕቕ እዩ ንብል ኢና። እዚ ግን መፍትሒ ኣይኮነን። እዚ ኣብዚ ዘሎ ኣብቲ ሴቨር ዘይበፅሐ ከሎ እንዳኸበደ ብዝኸደ ቁፅሪ ግን ካውንስለር ይምደበሉ። ካብኡ ከዓ ኣንታይ ዲፕረሳንት ዝበሃሉ ይእዘዘሉ፣ መድሓኒት ይእዘዘሉ ማለት እዩ። ኣንቲ ዲፕሬሽን ዝበሃሉ መድሓኒት ኣሎ። ሳይኮፋርማኮሎጂስት ይወሃቦ። እዚ ማለት ናብ ማእኸል መሐብሐቢ ኣቱ ወይ ድማ ናብ ሪሃቢሊቴሽን ሰንተር ኣትዩ ሳይኮሎጂካል ትሪትመንት፣ ሳይኮሎጂካል እና ኣስ ዌል ኣስ ቴራፒ ይወሃቡ። ካብኣቶም እቶም መድሓኒት እዮም። እንዳገደደ ብዝኸደ ቁፅሪ እዩ እና እቲ ቅልል ዝበለ ሕዚ ኣብ ስትረስ ወይ ድማ ኣብ ዲፕሬሽን ድሕር ሃልዩ ኮይኑ ግን ምስትንፋስ ምውጋዕ፣ በይንኻ ምውጋዕ ወይ ከዓ ብፅሑፍ መልክዕ ትገልፆ ከለኻ ዝስምዐካ ትፅሕፍ ፅሕፍ ፅሕፍ እሞ ካብኡ እንትን ነገሩ እቲ ግዜ ላይ ሎም ግዜ ናይ ቲክታክ ግዜ ስለ ዝኾነ እኮ መብዛሕትኡ ደኾነ ይኦ እንትን ነግኒ። ይቅርታ ንቃሉ ምስልጣንና ምስይጣን እውን ንእሽተይ ይወቃቃዕና ኣሎ መስለኒ። ብዙሕ ኢኻ ትርኢ። ኦፍ ኮርስ ኣክቲቭ ተጠቃሚ ይኹን ግን ይኣቱ ኣለኒ። ኣብ ኩሎም ማሕበራዊ ሚድያታት ኣካውንት ኣለኒ። ኣብ ገዛ ተውግዖ ሰብ ሓደ ሚድያ ተግንዮ ማለት ኣብ ገዛ ክውጋዕ ዝኽእል ሲ ሓደ ሓደ ግዜ ንእዮ እኮ እቲ ማሕበራዊ ሶሻል ታቡ ንብሎ፣ ማሕበራዊ ነውርነት ንብሎ ናይ ገዛ ኣረኖ ወይ ሜቢ ኣደይ ክተዕብየኒ ከላ ዶ ንእሽተይ ዶ እንትን ነቢላ ትኸውን ማለት ዘይበይ ክተዕብየኒ ከላ ቦርደር ላይን ዘዘጋጀትለይ ትኸውን። ሓደ ሓደ ግዜ ይድንግፅ ዓብዩ ኦልሞስት ናብ ኣርባዓታት እየ ሕዚ ንእሽተይ ኮንኩ ኢና። ትድንግፅ እንትን እቲ ዘሎ ማሕለኻ እቲ ናይ ድሕሪ ማሕለኻ ይሓልከኒ ኣሎ። ብኔጌቲቭ ሃኒፃ እንተትኾን ኣሎ ከምኡ ክኾን ነይሩ እዩ ንዝብል እዩ። ስለዚ እዚኦም ይመስሉ እቶም ዋና ዋና መፍትሒ ሜላታት ንብሎም ማለት እዩ። ፅቡቕ ማሕበራዊ ሚድያ ልዒልካዮ በሪሁ፣ ፅቡቕ ሓሳብ ኢኻ ሂብካ ንዓይ መንጠሪ የለ ክኾነኒ ልሕቶ። ማሕበራዊ ሚድያ፣ ንቲክቶክ ትሪኦም ተለኹስ ይስከፍ እየ ኢልካ ስኻ እውን ልመፃኻሉ ማሕበረሰብ ልመፃኻሉ ገዛ እውን ስለለለ እዩ። ሓደ ሓደ ሻዕ ናይ ገዛኻ ብምሉእ ነገር ኣውፂእኻ ምርኣይ እሱ ባዕሉስ ከጋፍጠካ ወይ ድማ ላፍቲ ከምኡ ዓይነት ማሕለኻታት ከእትወካ ዶ ይኽእል እዩ? እቲ ኣብ ገዛ ትገብሮ ፅቡቓት ነገራት፣ ፅቡቓት ልብልዑ ነገራት ኩሉ ሻዕ ስለለለዉ ድዮም? እቶም ሰባት ከ ተመሊሶም ዓርሶም ይጥይቑ ዶ? ይሓቱ ዶ? ኣብ ካሜራ ምስ ወፀት ኸ ኣብቲ ማሕበረሰብ እንታይ እዩ ተፅዕኖ ክፈጥር ዝኽእል? ብፍላይ ኣብ ንኡሳት ምስ እዚ ምስ ስነ ልቦና እውን ስለተሓዝ ኢለ ኣልዒለዮ። ካብ መፃና ላብ ማሕበራዊ ሚድያ ምስልጣን ድዩ ምስይጣን ኢልና እውን ኣልዒልናዮ ኢና፣ ከም ኣጠቓቕማኻ ስለ ዝኾነ። እዋ። ሐዚ ርኢኺ ትቕደም ዋይ እንታይ ኢሉ መስለኪ? እቲ ፅቡቕ ደሓን ፅቡቕ ይኹን። ናብ ማን ድዩ እቲ ማሕበራዊ ሚድያ ዘሎ መሬት ይነብር ድዩ? እዋ። ገዚኡ ቁፀረ እየ ክብል ዝኽእል። ምኽንያቱ፣ ተኳሒለ ሚድያ ቀሪበ ማለት፣ ድሕሪ መጋረጃ እንታይ እዩ ዘሎ? ድሕሪ መጋረጃ እንታይ እዩ ተኢልና ማዕፆ ኣይኮነን። እዋ። ካሊእ ኣሎ እዩ። መጋረጃ ዝግነ ኣብ ገዛ ካሊእ ኮይኑ ኣብ ደገ እንትን እዩ። ደሓን ድሕሪ ፅቡቕ ኮይኖም እቲ ዝነብርዎ ዘለዉ ህይወት እንድሕር ሪፍሌክት ገይሮም፣ እስ ኦኬ። እሱ ፅቡቕ ኮን ተቃውሞ የብልናይ። ኣነ ዝብል ዘለኹ እቲ ምስልጣን ደሓን ምስልጣን ንበለዋ። እዋ። እታ ምስይጣን እሱ ነወግዕ። እታ ምስይጣን እንተኮይና ግን ማሕበረሰብና ዘይፈትዮ፣ ለይፈቕዶ፣ ሃይማኖትና ለይፈቕዶ፣ ኢትዮጵያውነትና ለይፈቕዶ፣ ትግራዋይነትና ለይፈቕዶ ግን ኣብ ሚድያ ክወፁ ከለዉ ንሳ እያ ነታ ምስይጣን ዝብላ። ሜቢ እንታይ መስል ንሪኦ ኢና። እንታይ ዓይነት ወለዶ ኢኻ ትሃንፅ? ኸዚ እኮ ኣለዉ ማለት፣ ሽሙ ምፅራሕ ዘየድሊ ኣብ ቲክቶክ ተገቲሮም ዝውዕሉ ኣለዉ። እሺ፣ ቲክቶክ ፌል ተገይሩ ከ ባይ ኤኒ ሚንስ? ምክንያቱ ብዙሓት ሶፍትዌራት ይወድቁ እዮም፣ ካሊእ ይትክኦም እዩ። እቲ ዝስራሕ ዘሎ ንፅቡቅ ኮይኑ እኮ ኦኬ ይኹን። ማሕበራዊ ሚድያ እኮ ተጠቂምካሉ መዓር እዩ፣ እንድሕር ዘይተጠቂምካሉ ከዓ መርዚ እዩ። ምክንያቱ መርዚ መዓር እዩ፣ ሓቢሮም ይኸዱ። እቲ ምቁር እዩ፣ እቲ ከዓነይ ቀታሊ እዩ። እቲ ነፍሲ የድሕን እዩ፣ እቲ ከዓነይ ነፍሲ የጥፍእ እዩ። ስለዚ እቲ ዘሎ እታ ናይ ምረፁ ንቅስቀሳ ከይትኸውን፣ ምረፁ ንቅስቀሳ ኢሎም ሓደ ናይ ምረፁ ንቅስቀሳ ከይትኸውን። እዚ ሓደ ሓደ ግዜ እንታይ ኢለ መስለኪ? ብጥሜት ዘንባሃቁና ብፅጋብ ዘጉስዕ ይበዝሕ። ሓቂ ድዩ? ናብ ማን ድዩ ስጋብ ክንድኡ ኣለዎ ኢኻ ትብል? ማለት ኣብ ቲክቶክ ቀሪቡ ኣርቲፊሻል ከይኸውን እቲ ላይፍ። እዚ ኣርቲፊሻል እንድሕር ኮይኑ ከዓ ኣእምሮና ባይ ዘ ወይ ሓደ ትዳእ ኮላ እቲ ዘረባ ዳ ከየብዝሐልክ እምበር ኣእምሮ ህፃን ቆልዓ ማለት እዩ፣ ወይ ድካ ፃዕዳ ወረቐት ማለት እዩ። ኔጌቲቭ ተይካ ኔጌቲቭ እዩ ዝበካ። ስፔሻሊ ቅድምና ድሕሪ ምድቃስና፣ ሕዚ ክንድቅስ ከለና ዘላ 15 ደቂቃ ፅቡቕ እንድሕር እዞም፣ ሪሄርስ ዝገብሩ ሙዚቃ እንዳሰማዕና በብእምነትና መዝሙር ይኹን ገለ ይኹን ፖዘቲቭ እንድሕር ሂብናዮ ኣብ ናይ ገሃድ ናይ ምውፃእ ዓቕሙ ዝለዓለ እዩ። እንድሕር ኔጌቲቭ ኮይኑ ኸ ንግሆ በቃ ነጭ ነጭ ናልካ ኢኻ ትውዕላ። ካብኡ ኸ፣ መጀመርያ ካብ ዓራት ከወሪድካ መሬት ትነክእ ከለኻ ዘላ 15 ደቂቃ ከኣ ነይ በብእምነትና እንድሕር ኣመስጊንካ ኮይንካ፣ ቴንክ ዩ ንኹሉ እኮ ግድን እኮ ሃይማኖት ዘይብሉ ሰብ ለኹሉ ለኾነ ግን ከም ኢትዮጵያ ምክንያቱ ሃይማኖት ዘይብሉ ክፈላለ እምበር ኢትዮጵያን ብፓጋንስ ንሕመ ኣይኮናን። እዛ ዘላ ቅድሜና ድሕረ ዘላ እንድሕር ፅቡቕ ሂብናዮ ኮይና ኢና ፅቡቕ ንኸውን። ሕዚ ናብ እንትን እንድሕር ናብቲ ማሕበራዊ ሚድያ ተምፂናዮ ናይ የቢሆን ዓለም ዝብል መፅሓፍ ኣንቢበ ነይረ መስለኒ፣ ፊክሽን እዩ ኦፍ ኮርስ። እና ናይ እንተዝኾነለይ ዓይነት ከይኸውን፣ ኣምሓርኛ ናብ ትግርኛ ክንቅይሮ፣ ሕልሚ ናይ ዕልሚ እንትን ከይኸውንና፣ ተዘይኮይኑ ደኣ ብኡ ልክዕ እንድሕር ኣብ ሚድያ ዝግበር ዘሎ ሸበድበድ፣ እቲ ቅብጠት ንበሎ ደሓን ሸበድበድ እንድሕር እቲ ናይ ሚድያ ላይ ትክክለኛ ህይወት ኮይኑ ስለ ኢትዮጵያ ድኻ ኣይኮነትን ማለት እዩ። ብኣንጻር ልሚ ድማ ጸጊቡ እንዳጉስዐ ጠምዩ ዘንባሃቕ እንድሕር ሃልዩ ኮይኑ ደኣ እንታይ እዩ? እና ረእዩለይ፣ ረእዩለይ ከይኸውን ዝብል እዩ። እና ሓደ ሓደ ግዜ፣ ዋላ ኣብ ናተይ ገዛ ዘጋጥመኒ ከፍ ኢልና ኣብ ገዛስ ኩላ ቲክቶክ ትርኢ። ዋላ ኩሉ ሞባይል ይሕዝ፣ ኩሉ ናይ ባዕሉ ቢዚ እዩ፣ ግዜ የብሉን። እቲ ዝህነፅ ትውልዲ እንታይ እዩ? ምክንያቱ ሃገር ኣብ ገዛ እያ ትህነፅ ኢልና ኣይኮነን፣ ኣብ ገዛኻ እያ፣ ኣብ ምድሪ ቤት። ቀዳሚ ፈጣሪኻ ወለድኻ እዮም። ወለድኻ እዮም። ንሳቶም እዮም ዳዓበዩ እንዳ ሃገር ኮይኖም። ንዩ እኮ ቀይናን እንድሕር ገዛ ቀይናን ኮይና፣ ቀይናን ሃገር እያ ትኸውን፣ ቀይናን ወለዶ፣ ቀይናን መራሒ እዩ ዝፍጠረልካ። ቀይናን መራሕኻ፣ ቀይናን ሃገር ይፈጥር፣ ቀይናን ፖለቲካ ይፍጠር። ስለዚ፣ እታ ምስይጣን ነፍሲ ንእሽተይ ዶ ሚዛን ትደፍእ ኣላ? ተመልከትና፣ ምስ ናይ ስነ ልቦና መምህር ምሁር ዝኾነ በሪሁ ገብረ መድህን ዝገበርናዮ ጻንሒት ንሎሚ ቀዳማይ ክፋል ኢኹም ተኸታቲልኩምዎ ነይርኩም። ካብቲ ዝጸናሕናዮ ግዜ ድማ ብዛዕባ ስነ ልቦና ከመይ ገይሩ ይህነጽ፣ ነገራት ከጋጥሙ ተለዉ ወይ ድማ ሸተት ትብል ተለኻ ከመይ ጌርካ ይስተኻኸል፣ ናብ ሰብ ሞያ ከመይ ገይሮም ክመጹ ይኽእሉ ሰባት፣ ዓርስና እውን ክነዘምን ይግባእ ልብል ትምህርቲ እውን ከም ረኸብኩምሉ እየ ተስፋ ልገብር። ኣብዚ ኢና ክንሰናበት፣ ቀዳማይ ክፋሉ ማለት እዩ። ግን ድማ ወግዕና ምስ በሪሁ ዝገብሮ ወግዒ ኣይተዛዘመ። ተመልከትና ቀጻላይ ካብቲ ለቋርጽናዮ ወግዒ ኢና ክንቕጽል። ንሎሚ ቀዳማይ ክፋሉ ኣብዚ ኢና ክንዛዝም። ቀጻላይ ሰሙን ግን ክንጋነ ኢና ኣብ ካልኣይ ክፋሉ። ምሳና ስለ ዝጸናሕኩም ኣዝየ እየ ከመስግነኩም። ክብረት ይሃበለይ።